سلام كبراتنا زي يوتيوب channel تخلتنا خميت صنحنا زوان زبلكم حصرتنا وانا حبريتات تحزلكم قريب لكم كسام ودات حبيركم تصلحوا حدا خابتهم كان سبات زنور جنرال مغبي هايلن جون مديدن استبهال مرحت سراويت حوحات تيديفن زنبر ازاز سراويت 33 كم زخدع زملكه حبريتا وطيب حجي ابزل خونتات بوليتيكاو تግራይ بزي اغاوب زي قتل ايخلنيو وشطاو فتح يدللو እና ተባህለውኒው ሒዝና የለና هيان تقاومي جنرال إسياس تتكيو نيرترا بريزيدنت إسياس أفورقي برتع تقاومي إزخونة جنرال كم تتكأن زينا تسمع له زون حزنا يلنا قبل على الجنرال تقاومو تسمعوا وسانة جنرال تحدث ورده برتع تقاومي يقاتم له باسم فيرمان الجنرال استمحلال فوسانة خبيد وطر فطير له مستناي كل تعاملات كوينات تግራይ بستأسسر كولقايتن كبابن استمزابلو تولدت تግራይ نملاس كاب معسكرات سدتኛታት تግራይ زكايد زلو مزغبا برتوع تقاومو خمس ገጠሞ ተፈሊጠሎም እንታይ ተፈጢሮ ከም ዝኾነ ብዝምልከት ዘለና ሓበሬታ ክነቅርበልኩም ኢና ሕወሓት ንውዕል ፕሪቶሪያ ብምልዓል ፌደራላዊ መንግስቲ ብትርብ ምንቃፍሎ ማዓልቲ ሓድሽ መግለፂ ወፅዩ ንመንግስቲ ኣሜሪካን ሕብረት ኣፍሪካን ከምኡውን ሕብረት ኣውሮፓ ብምሕፃን ተማሕፂነሎ زيلنسكي صباح سوني نا واشنطن دي سي بمخان بريزيدنت امريكان خلاي غزي بخالي كرخو يوم እዚ مخانو ድማ قدم 6 ወርሒ ኣብ وايت هاوس زاتو مفنطره حجون كي ገጥሞም ስጋተሎም ካብቲ አላስካ ዝተኻየደ ዘተስዒቡ ፕሬዚደንት ትራምፕ ዘርእይዎ ለውጢ ኣቋሞም ንዩክሬን ኣሰንቢድዋ እዚ ድማ ንዘለንስኪ ንخلاي ግዜ ምስ ፕሬዚደንት ንኽራኸቡ ከም ዘገደዶም ተገሊጸሎ እዚ ሓበሬታ ሙሉእ ዝርዝር ኣለዎ ክሳብ መወዳእታ ምሳና ጽንሑ قبل علوي مرح سراويت حوحاتن كابت بتديفن زفلت ودب سراويت تግራይ بموصا نحوحات بمقوام ناب تعتقاو قال سيزن قساقسل زل حيل سلام تግራይ TPF كم استنبره تفلط زوم اب كل عفر زنقساقسو نحوحات بمقلاج اب تግራይ كل اكاتاتي ناي شغغر منغسي نخطايش كونتات يتاطحلنا زبولو حيلتات اب زغروا معلتات استنبروا ازاز سراويت 33 TDF زخونن نغوس ገብረ ጨርቆስ مخانم يغلصلهم زوم ازاز سراويت ابتناي 17 عامت اعتقاو قالسي حوحات حلاف ركب ريدي منبرم تاريخهم يملكت زقند وتدراو مراحت حوحات ناو حرا مريت استبهاله بوتا نتاوم بزملكت كوغان حوحاتن وتدراو مراحتن استبهاله ነገር የለን ሕጂ ኣብዘሎ ፖለቲካዊ ኩነታት ትግራይ ፍታሕ ኩሉ ኣካታት ዘተ ምክያድ ይዝወሉ ድምጽታት ዓብሎም ይስሙዕ ኣለው ንልዕሊ 50 ዓመታት ተሕት ሓደ ፓርቲ ሕወሓት ዝነበረ ትግራይ እቲ ናይ 2 ዓመታት ኩናት ጽዒቡ ሕወሓት ብምድካሙ በብዓይነቶም ፖለቲካዊ ድሌታት ይረኣየለው እቲ ኩነታት ናብ ሓይሊ ከየምራሕ ድማ ኣብ ትኽልል ሃገራዊ ዘተ ከም ዘድሊ ይግለጽሎ በዚ መሰረት ድማ ኣብ ትኽልል ዘላቀ ፍታሕ ንምምጻእ ብምምኻርን ብምርዳእን ዝፍታሕ ኩነታት ንምፍጣር ጉባኤ زتمردان تግራይ ዝብል ኣካል እውን ተጣይሸሎ قبل على الجنرال تقاومو تسمعوا وسانة جنرال تحدث ورده برتع تقاومو يقاتمولو باسم فيرمان الجنرال استمحلال فوسانة خبيد وطر فطيرالو بريزيدنت غزياوي محدار كل تግራይ قدم كبل كاب زقاتمو تقاومو اكراخري مشام سعيبو زحلفو وسانة وطر فطيرالو ات جنرال ابكاب ختمه مقلن زركب محدار ورده اندرتا كل عالم تازازن هيبو ات جنرال معل تولد اندرتا خوين قلو كما غيره ابتم بقربا زفلطو محبرسبات كالي سغات ግጭትን ዝፈጥሩ ውሳኔ ሕልፍ ብምባል ተቃውሞ ቀሪብሉ ኣብ ክልል ትግራይ ንኽልተ ዓመታት ኣብ ዝተኻየደ ኩናት ብዝተኣሳሰር ካብ ወልቃይትን ከባቢኣን ዝተመዛበሉ ተወለድቲ ትግራይ ናብ ዓዶም ንምምላስ ኣብ ማዕስከራት ተመዛበልቲ ዝካየድ ዘሎ ምዝገባ ተቃውሞ ገጢሞም ነተቃውሞ ዝቐረበ ጥምረት ማሕበራት ሲቪላት ትግራይ እዩ እዚ ጥምረት ማሕበራት ኣብ ዝጻሓፉ ደብዳቤ ተመዛበልቲ ንምምላስ ገለ ማሕበራት ሲቪልን ናይ ወፃኢ መንግስታት ዘይኮኑ ትካላትን ምዝገባ ተመዛበልቲ ይካየዱ ከም ዘለዉ ገሊጹ ይኹን እምበር እቲ ማሕበር እቲ ምዝጋብ ግልጽነት ዝጎደሎ ብምባል ተቃውሞ ኣስሚዑ ኣብዚ መስርሕ ዝተሓባበረ ትካል ውድብ ሕብራት ሃገራት ቤት ጽሕፈት ሰብኣዊ ጉዳያትን UN ኦቻ እቲ ማሕበር ግና ተቃውሞ ከም ዘሎ ገሊጹ ብተወሳኺ ተመዛበልቲ ናብ ዓዶም ቅድም ምላሶም ኣብ ምዕራብ ትግራይ ዝተመስረተ ምሕዳር ክልል ኣምሓራን ሓይልታት ጸጥታን ክፈርሰለዎም ክብል ጸውዑ እዚ እንተኾይኑ ተመዛበልቲ ናብ ዓዶም ክምለሱ ይኽእሉ ዝበለት ማሕበር እዞም ጉዳያት ከይተማልኡ ከይተተግበሩን ብኻልእ ኣካላት ዝግበር ምንቅስቓስ ተቐባልነት ከም ዘይብሉ ኣፍሊጡ ብወገን ሕወሓት ተመዛበልቲ ምስ መንግስቲ ክምለሰለዎም ዝብል ኣቕሚጦም ኣለው ገለ ወገናት ድማ ሰብኣውነት ፖለቲካ ብምፍላይ መጀመርያ ሰብኣውነት ቅድሚያ ብምሃብ ተመዛበልቲ ናብ ዓዶም ዝምለሰሉ ኣገባብ ክኽተለለዎ ዝብል ርእይቶ ይስማዕ له حيال تقاومي جنرال إسياس تتكيو جنرال ميكائيل لانجلي تتكيو سراويت أمريكا أو أفريكا حدش عزازي تشيمول جنرال ميكائيل لانجلي نسلست عامتات نت سراويت مرح وطني حيو قدم خلطه ورحي اتناي قدم وانا ازازي افريكا جنرال ميكائيل لانجلي ابو اديس ابابا مس قدام منستر ابي احمد تراخيو ممكارو يزنقعن بتوسخ ات جنرال ابو اديس ابابا ابو زنورو صانحت فيلد مارشال برهان جولا تراخيو نيرو فيلد مارشال برهان جولا ات جنرال ميكائيل لانجلي استمرح له امريكا او افريكا از تقبلوا دحر مزراو وتدراو سمع كم استفرم مجلد سراويت مكل خلي يزنقعن جنرال ميكائيل لانجلي اثيوبيا اب قرن افريكا ابتي زوبان لعلواي قد زلوا هاجر مخانا تزاريو في
ድማ ኣብ ሶማልያ ሰላም ንምርጋጥ ሽብር ንምቅላስን ንትገብሮ ዘላ ጻዕሪ ዘለዎ ኣድናቆት ገሊጹ ነይሩ ዘቶም ኣብቲ ዞባ ዘሎ ኩነታት ብንጹር ከም ተረድኡ ጠቂሱ ኣብ ቀጻሊ ወታደራዊ ዞባውን ጉዳያት ብሓዋር ንምስራሕ ምስ ምዕማዖም ተገሊጸሎም እቲ ጀነራል ቅድሚ ዘተ ብፍላይ ምስ ምሕዳር ኤርትራ ዝተኸረረ ፍልሊ ምእታው ክግለጽ ጸኒሑ እዩ ጀነራል ሚካኤል ላንገሌ ኣብ ልዕሊ ምሕዳር ፕሬዚዳንት ኢሳያስ ኣፈወርቂ ብርቱዕ ወቀሳታትን ኣቅሪቡ ነይሩ ፕሬዚዳንት ኤርትራ ኢሳያስ ኣፈወርቂ ምዕራባውያን መግዛእቲ ሓይልታት ብፍላይ ድማ ኣሜሪካዊ ጀነራል ሚካኤል ላንገሌ ንሃብቲ ማዕድን እታ ሃገር ንምቁጻር ንምዝራፍን ነቶም ተቃወምቲ ፖለቲካዊ ውድባትን እታ ሃገር ይጥቀሙሎም ከም ዘሎ ብምግላጽ ምንቃፍን እውን ተገሊጹ ነይሩ ብትእዛዝ ፕሬዚዳንት ኢሳያስ ኣፈወርቂ ኣብ ኤርትራ ምስ ጀነራል ላንገሌ ዝተሓዋወሩ ኩሎም ውልቀ ሰባት ምርመራ ክግበረሎም ጽኑዕ መምርሒ ከም ተወሃቡ እውን ተገሊጹ ጀነራል ሚካኤል ላንገሌ ፕሬዚዳንት ኢሳያስ ኣፈወርቂ ብጨቋኑ ምዃኑ ድምፂ ተቃውሞታት ምዕፋንን ከሲስዎ ነይሩ ሕጂ እቲ ጀነራል ብሓድሽ ኣዛዚ ከም ተተክአ ቤት ጽሕፈት ምክልኻል ኣሜሪካ ፍሊጡ ሓድሽ ኣዛዚ ናይ ሕቡራት መንግስታት ኣሜሪካ ኣብ ኣፍሪካ እዝ ተባሂሉ ዝተሸመ ድማ ጀነራል ሓይለ ኣየር ዳግቪን እንደርሰን ምዃኑ ተገሊጹ ሕቡራት መንግስታት ኣሜሪካ ኣብ ኣፍሪካ ኮማንድ ትማሊ ኣብ ጀርመን ሱቱትጋርት ኣብ ዝርከብ ክሊ ባራስክ ስነ ስርዓት ለውጢ እዝ ከም ዘካየደ ተሰሚዑ እዚ ድማ ካብ 2022 ጀሚሩ ን3 ዓመታት እቲ ናይ ኣሜሪካ ሰራዊት ኣብ ኣፍሪካ ዝመርሑ ዝነበሩ ጀነራላት ሚካኤል ላንገሌ ብጀነራል ዳግቪን እንደርሰን ከም ተተክኡ ተገሊጹ ፕሬዚዳንት ዩክሬን ዘለንስኪ ዓርቢ ኣብ ኣላስካ ኣብ ዝተኻየደ ዘተ ዘይምዕዳሙ ዝፍለጥ እዩ ከምቲ ዘለንስኪ ሰግኡ ኣብቲ ናይ ትራምፕን ፑቲንን ዘተ ጉዳይ ልውውጥ መሬት ኣጀንዳ ከይኮነ ተሪፎሎ ክልቲኦም ፕሬዚዳንት ብዘይ ዝኾነ ናይ ተኽሲዶ ብምባል ስምዕ ተፈላለዮም እዮም እዚ ዘለንስኪ ዕረፍቲ ሂብዎ ነይሩ እንተኾነ ትራምፕ ካብቲ ዘተ እንዳሓር እቲ ቅድም ክብል ተኽሲዶ ክብል ኣለዎ ዝብል ዝነበረ ኣቋም ትራምፕ ተቐይሩ ኣሎ ሕጂ ድማ ሰላማዊ ስምዒ ዝብል ዘለው እዚ ድማ ብዘለንስኪ ኣሰንቢድዎ እዩ ንሶም ድማ ጽባሕ ሶኒ ናብ ዋሽንግተን ብምብራር ንፕሬዚዳንት ኣሜሪካ ንኻልኣይ ግዜ ብኻሊ ክረኽብዎ እዮም ዕላምኦም ድማ ንትራምፕ ብዛዕባ ተኽሲዶ ብምባል እንደገና ንኸሓስብሉ ምዝታ እዩ ኣብ መወዳእታ ዛዕባና ድማ ኣማሊ ሳልሳይ መፈንቅለ መንግስቲ ፈሺሉ ማሊ ኣብ ቀረባ እዋን ጀሚራ መፈንቅለ መንግስቲ ደጋጊማ ኣላ ኣብ ሰሙን ንሳልሳይ ግዜ ዝተገበረ መፈንቅለ መንግስቲ ምፍሻል ተሰሚዑ እዚ ናይ ሕጂ ፈተነ ስልጣን ምግልባጥ ብውሕዳት ጉጅለታት ዝተኻየደ ፈረንሳይ ኣብ ድሕሪኡ ከም ዘላን ሰብ ስልጣናት መንግስቲ ማሊ ክሰቀሪቦም ንማሊ ንምዝራክ ንፈረንሳይ ስልል ነይሩ ተባሂሉ ዝጥርጠር ፈረንሳዊ ዜጋ ምስቲ መፈንቅለ መንግስቲ ብዝተተሓዘ ኣብ ትሕቲ ቁፅር ምእታው ወታደራት ምሕዳራት ማሊ ምፍላጡ ጸብጻብ ቢቢሲ ኣመልኪቱ ኣብ ሃገራዊ ቴሌቪዥን ጣብያ ማሊ እቲ ወታደራዊ ስርዓት ኣብ ዝሃቦ መግለጺ ከም ዝሓበሮ ያን ቬጅለር ዝተባሃለ ውልቀ ሰብ ንሃገራዊ ትካላት ጸጥታ ፈረንሳይ ተቆፂሩ ይሰርሕ ነይሩ እቲ ተጠርጣሪ ክሳብ ሕጂ ኣብ ልዕሊ እቲ ክሲ መልሲ ይሃበን ምስሊ እቲ ውልቀ ሰብ ከምኡውን ነቲ ወታደራዊ መንግስትን ምግልባጥ ይሰርሑ ነይሮም ዝተባሃሉ ጀነራላት ሰራዊትን እውን ምስሎም ንህዝቢ ተቃሊዑ ሚኒስትር ጸጥታ ማሊ ጀነራል ዳውድ ዓሊ ኣሕመድ እዞም ሰባት ምእሳሮም እቲ ሸርሒ ፈሽሉ እዩ ክብሉ ጸብጻብ ኣመልኪቱ ኣብቲ ዝፈሸለ መፈንቅለ መንግስቲ ክልተ ጀነራላት ዜጋ ፈረንሳይን ከም እተተሓዘን ኣብ ቁልፊ ትካላት ማሊ ከም እተኣሰሩን ክግለጽ ከሎ እቲ ናይ ቀዳማይ ሚኒስትር እታ ሃገር እውን ምስቲ መፈንቅል ብዝተኣሳሰረ ምእሳሩ ተነጊሩ ኣብ ዝቐረባ መዓልታት ዝተፈተነ መፈንቅለ መንግስቲ ከም ኣቆጣጥራ ኣውሮፓ ካብ 2020 ጀሚሩ ንሳልሳይ ግዚኡ ዝተፈጸመ እዩ እቲ ናይ መጀመርያ መፈንቅለ መንግስቲ ኣብ ነሓስ 18 2020 ዝተኻየደ ኸውን ከሎ ወታደራዊ መራሕቲ ብኮነሬል ኣስሚ ጎይታ እናተመርሑ ናብ ቤተ መንግስቲ ፕሬዚዳንት ኢብራሂም ሴሮም ኣትዮም ኣብቲ እዋን ዝነበሩ ቀዳማይ ሚኒስትር እታ ሃገር እውን ስልጣኖም ለቂቖም እቲ ወታደራዊ ህዝቢ ዘድሕን ዝበሉ ሃገራዊ ኮሚቴ ቋቂሙ ድሕሪ 18 ኣዋርሕ ሲቪላዊ ምሕዳር ምርጫን ከም ዘካይድ ቃል እኳ እንተኣተወ ተግባራዊ ኣይኮነን ካልኣይ መፈንቅለ መንግስቲ ኣብ ጉንበት 24 2021 ዝተፈጸመ ኸውን ከሎ ነቲ ወታደራዊ ናብ ስልጣን ካብ ዘምጽእ መፈንቅል 9 ኣዋርሕ ጸኒሑ እዩ ተፈጺሙ ኮነሬል ጎይታ ነቲ ናይ ሽግግር ፕሬዚዳንት ባህንዳውን ቀዳማይ ሚኒስትር ሙክታር ካብ ስልጣኖም ኣውሪድዎም ኮሎኔል ጎይታ ግዝያዊ ፕሬዚዳንት ማሊ ገይሩ ርእሱ ሸይምዎ እቲ ሳልሳይ ዝተጨናገፈን መፈንቅለ መንግስቲ ኣብዚ ሒዝናዮ ዘለና ወርሒ ነሓሰ ኣብ መጀመርያ መዓልታት ዝተኻየደ ምዃኑ ተፈሊጡ ዝኽበርኩም ተኸታተልትና ንሎሚ ሒዝናዮም ዝቐረብና ዜና ጉዳያት ኣብዚ ዛዝሙ ላይክ ሼር ኮመንት ምግባር ንቻናልና ደገፍኩም ክትገልጽና ዓድምና ብኻልእ ሓበሬታ ክሳብ ንራኸብ ሰላም ንዓኹም